ኣብ መንጎ መንግስታት ኤርትራን ህዝባዊት ሪፓብሊክ ቻይናን ብዝተበጽሐ ስምምዕ መሰረት፣ ህንጻ ኮሌጅ ስነ ፍልጠት ኣብ ውሽጢ 2 ዓመትን መንፈቕን ንምስራሕ ስምምዕ ተኸቲሙ ኣሎ። ብዛዕባ እዚ ኣብ ኣስመራ ዝተኸተመ ውዕል ሃብቶም ፍረዝጊ ዘዳለዎ ጸብጻብ ኣሎ፣ ፍረወይኒ ፍጹም ከተቕርቦ እያ። ኣብ ወርሒ ታሕሳስ 2011 ኣብ መንጎ መንግስታት ኤርትራን ህዝባዊት ሪፖብሊክ ቻይናን ኣብ ቴክኒካውን ቁጠባውን ጽላታት ንምትሕግጋዝ ብዝተበጽሐ ስምምዕ መሰረት፣ 33 ሚልዮን ዶላር ዝውድእ ቀዳማይ ገጽ ዕማም ህንጻ ኮሌጅ ስነ ፍልጠት ንምስራሕ ብ28 ሰነ ኣብ ኢንስቲትዩት ቴክኖሎጂ ኤርትራ ማይ ነፍሒ ውዕል ተኸቲሙ። ኣብቲ ሚኒስተር ህንጻ ኣቶ ኣብርሃ ኣስፍሃን ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወትን ዝተረኽብሉ ስነ ስርዓት፣ ብወገን ኤርትራ ምኽትል ፕረዚደንት ኣካዳሚያዊ ጉዳያት ኢንስቲትዩት ቴክኖሎጂ ኤርትራ ፕሮፌሰር ተስፋሚካኤል ሃይለ፣ ብወገን ህዝባዊት ሪፖብሊክ ቻይና ድማ ነቲ ህንጻ ናይ ምስራሕ ሓላፍነት ናይ ዝወሰደ ቻይናዊ ኩባንያ ምኽትል ፕረዚደንት ሚስተር ሃኦ ያዢንግ ነቲ ውዕል ከቲሞምዎ። ብመሰረት ዝተኸተመ ሰነድ፣ እቲ ኣብ ቀጽሪ ኢንስቲትዩት ቴክኖሎጂ ኤርትራ ኣብ 18,000 ትርብዒት ሜትር ዝድኮን በዓል ሰለስተ ደርቢ ህንጻ ምስ ሙሉእ ትሕተ ቅርጹ፣ ዝመጽእ ወርሒ ነሓሰ ተጀሚሩ ኣብ ውሽጢ 30 ኣዋርሕ ክዛዘም ምዃኑ እቲ ዝረኸብናዮ ሓበሬታ ኣመልኪቱ። እቲ ህንጻ ኣብያተ ጽሕፈት፣ መምሃሪ ክፍልታት፣ ኣብያተ ንባብን ኣብያተ ፈተነን ዘጠቓለለ ኮይኑ፣ ኣብ ምስፋሕ ኣገልግሎታት ናይቲ ኮሌጅን ምድንፋዕ ስነ ፍልጠታዊ ምርምራዊ ስራሓትን ልዑል ኣበርክቶ ከም ዝህልዎ እቲ ሓበሬታ ወሲኹ ኣረዲኡ።